ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 30 ታሕሳስ 2022 ኣብ ዝተዳለወ ዜናታት፣ ሰራዊት ኤርትራ ካብ ከተማታት ትግራይ ይወጽእ ከም ዘሎ ምግላጹ፣ ኣብ መቐለ ኣብ ውሽጢ 24 ሰዓታት ልዕሊ 220,000 ደወል ከም ዝተገብረ ምሕባሩ፣ ኣብ ካናዳ ብቕትለት ኤርትራዊ መንእሰይ ዝህደን ዘሎ ካልእ ኤርትራዊ መንእሰይ ዝምልከት ዝወጸ ሓበሬታ፣ ኣብ ሶማል ኣብ ትሕቲ ኣልሸባብ ዝጸንሑ ኢራናውያን ተፈቲሖም ምህላዎም ምግላጹን፣ ብዕልዋ መንግስቲ ካብ ስልጣና ዝተኣለየት መራሒት ሚያንማር ነበር ኣንግ ሳን ሱቺ በቲ ዕልዋ ዝፈጸመላ መንግስቲ ብወተሃደራዊ ቤት ፍርዱ ሓድሽ ፍርዲ ተዋሂባ ምህላዋ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ጎኒ ሰራዊት ምክልኻል ኢትዮጵያ ብምስላፍ ኣንጻር ሓይልታት ትግራይ ክዋጋእ ዝጸንሐ ሰራዊት ኤርትራ ካብ ዝተፈላለዩ ከባቢታት ትግራይ ይስሕብ ከም ዘሎ ነበርቲ ሓቢሮም። ማዕከን ዜና ቢቢሲን ማዕከን ዜና ሮይተርስን ንገለ ነበርቲ ከተማ ሽረ ዘዘራረቡ ኮይኖም፣ እቶም ኣብታ ከተማ ንኣዋርሕ ዝጸንሑ ኣባላት ሰራዊት ኤርትራ ይወጹ ከም ዘለዉ ሓበሬታ ከም ዝሃቡ ገሊጾም። ማዕከን ዜና ሮይተርስ ኣውጺእዎ ዘሎ ዜና ድማ፣ ሰራዊት ኤርትራ ካብ ከተማታት ሽረ እንዳስላሰን ኣኽሱምን ከም ዝወጸ ንሰለስተ ነበርቲ ብምጥቃስ ጸብጺቡ ኣሎ። ወተሃደራት ኤርትራ ዝጸዓና ዓበይቲ መካይን ካብ ኣንፈት ኣኽሱም ክመጻን ብሸራሮ ክሓልፋን ከም ዝረኣዩ ድማ ነበርቲ ሓቢሮም ኣለዉ። ወተሃደራት ኤርትራ ክንቀሳቐሱ ከም ዝረኣዩ ዝገለጹ እቶም ነበርቲ፣ ሙሉእ ብሙሉእ ይለቁ ድዮም ዘለዉ ዝብል ግን ርግጸኛታት ክኾኑ ከም ዘይከኣሉ እዮም ገሊጾም። እቶም ኣብ ከባቢ ከተማ ሽረ ዝነበሩ ኣባላት ሰራዊት ኤርትራ ቅድሚ ሕጂ እውን ካብ ቦታ ናብ ቦታ እናተንቀሳቐሱ ይወጹን ይኣትዉን ስለ ዝጸንሑ፣ እዚ ሕጂ ዘሎ ምንቅስቓሶም ካብ መሬት ትግራይ ንምስሓብ ድዩ ኣይኮነን ምግማት ከም ዘይከኣሉ እቶም ቃሎም ሂቦም ዘለዉ ነበርቲ ወሲኾም ገሊጾም። ኣብ ከተማታት ሽረን ኣኽሱምን ዝርከቡ ሰራሕተኛታት ትካላት ረድኤት እውን ኣብ ብዙሓት ናይ ጽዕነት መካይን ዝተሳፈሩ ወተሃደራት ኤርትራ ትማሊ ሓሙስ 29 ታሕሳስ ናብ ኣንፈት ከተማ ሸራሮ ክጓዓዙ ከም ዝረኣዩ ንማዕከን ዜና ሮይተርስ ተዛሪቦም ኣለዉ። ሓደ ሰራሕተኛ ትካል ሰብኣዊ ረድኤት ኣብ ዝሃቦ መግለጺ ድማ፣ እቶም ወተሃደራት ክወጹ እንከለዉ ናይ ምስንባት ምልክት የእዳዎም የወዛውዙ ምንባሮም ተዛሪቡ። ኣብ ከባቢ ዶብ ኤርትራን ኢትዮጵያን ራማን ዓዲ ዃላን ዝርከቡ ነበርቲ ኣብ ዝሃብዎ ቃል ድማ፣ ቅድሚ ሎሚ ኣብቲ ከባቢ ተራእዮም ዘይፈልጡ ወተሃደራት ኤርትራ ካብ ኣንፈት ዓድዋን ኣኽሱምን ክምለሱ ከም ዝረኣዩ ተዛሪቦም። ፈደራል መንግስትን መራሕቲ ትግራይን ኣብ ደቡብ ኣፍሪቃ ፕሪቶርያ ብምርኻብ ኲናት ንሓዋሩ ከብቅዕ ኣብ ዝበጽሕዎ ስምምዕ፣ ሓይልታት ወጻኢ ካብ ትግራይ ክወጹ ከም ዝተሰማምዑ ይዝከር። ሮይተርስ ብዛዕባ ምስሓብ ሰራዊት ኤርትራ ዝምልከት ሓበሬታ ንምርካብ ንሚኒስተር ዜና ኤርትራ የማነ ገብረመስቀል እኳ እንተሓተተ፣ እቲ ሚኒስተር ግን ብዛዕባ ንጥፈታት ሰራዊት ዝኾነ ዓይነት ሓበሬታ ክህብ ከም ዘይደሊ ገሊጹ ኣሎ። ኣብቲ ንዝሓለፉ 2 ዓመት ዝቐጸለ ኲናት ትግራይ ዝተሳተፉ ሰራዊት ኤርትራ ብወገን ትግራይ ዝተፈላለየ ክስታት ዝቐርበሎም ኮይኑ፣ ሰበ ስልጣን ኤርትራ ግና ነቲ ክስታት ክነጽግዎ እዮም ጸኒሖም። ኤርትራ ብዛዕባ ምስታፍ ሰራዊታ ብወግዒ ዝሃበቶ ዝኾነ ዓይነት መግለጺ እኳ እንተዘይነበረ፣ ምዕራባውያን ግን ኣብ ልዕሊኣን መንግስቲ ኢትዮጵያን ሰራዊት ኤርትራ ይውጻእ ዝብል ጸቕጢ ክገብሩ ጸኒሖም እዮም። ኣሜሪካ ድማ ኣብ ልዕሊ ላዕለዎት መራሕቲ እቶም ሰራዊት እገዳ ኣንቢራ ምህላዋ ይፍለጥ። መንግስቲ ፈደራልን መራሕቲ ትግራይን ናብ ስምምዕ ድሕሪ ምምጽኦም፣ ጉዳይ ምስሓብ ሰራዊት ኤርትራ ካብ ትግራይ ነቲ ስምምዕ ዕንቅፋት ከይከውን ስክፍታታት ክለዓል ጸኒሑ እዩ። ኣብ ካናዳ ፖሊስ ካልጋሪ 24 ዓመት ዝዕድሚኡ ሳሙኤል ወልዳይ ሃይለ ንዝተባህለ ኤርትራዊ ብምቕታል ዝተጠርጠረ ዮሴፍ ሓጎስ ዝተባህለ መንእሰይ ይሃድኑ ከም ዘለዉ ተገሊጹ። ፖሊስ ኣብ ዝዘርግሖ ሓበሬታ፣ እቲ ወዲ 22 ዓመት ዝኾነ ጥርጡር ብ25 ታሕሳስ ልደት መዓልቲ ምስ ካልኦት ብጾቱ እናተዘናግዑ እንከለዉ እዩ ነቲ ካልእ ኤርትራዊ ብጥይት ብኣሰቃቂ ኣገባብ ቀቲልዎ ብምባል ብኻልኣይ ደረጃ ቅትለት ከሲሶም ይሃድንዎ ከም ዘለዉ ገሊጾም ዘለዉ። ፖሊስ ዘርጊሕዎ ኣብ ዘሎ ጻውዒት ድማ፣ እቲ ንኤርትራዊ መንእሰይ ሳሙኤል ወልዳይ ሃይለ ቀቲሉ ተባሂሉ ዝህደን ዘሎ ብካልኣይ ደረጃ ቅትለት ዝተኸሰሰ ኤርትራዊ ዮሴፍ ሓጎስ ንምርካብ ህዝቢ ክተሓባበር ምሕጽንታ ኣቕሪቡ እዩ ዘሎ። ፖሊስ ብተወሳኺ እቲ ጥርጡር ብረት ዝዓጠቐን ሓደገኛ ተጻባእን ክኸውን ከም ዝኽእል ብምግላጽ፣ ዝኾነ ኣበይ ከም ዘሎ ዝፈልጥ ወይ ዝረኣዮ ውልቀ ሰብ ጥንቁቕ ክኸውንን ንፖሊስ ብቕልጡፍ ሓበሬታ ክህብን ኣብቲ ዘርጊሕዎ ዘሎ ጻውዒት ኣጠንቂቑ ኣሎ። ድሕሪ ልዕሊ ዓመትን ፈረቓን ኣብ ዝተፈላለዩ ከባቢታት ትግራይ ኣገልግሎት ቴሌፎን ምጅማሩ ስዒቡ፣ ኣብ መላእ ሃገርን መላእ ዓለምን ዝርከቡ ብዙሓት ሰባት ምስ ኣዝማዶምን ፈተውቶምን ይራኸቡ ኣብ ዘለዉሉ እዋን፣ ኣብ መቐለ ኣገልግሎት ቴሌፎን ደንጉዩ እኳ እንተነበረ፣ ርቡዕ ምሸት ኣብ ዝጀመረሉ እዋን ኣብ ውሽጢ 24 ሰዓታት ልዕሊ 220,000 ደወል ናብታ ከተማ ከም ዝተደወለ ተገሊጹ። ኣብ ክልል ትግራይ ንነዊሕ እዋን ተቋሪጹ ዝጸንሐ ኣገልግሎት ቴሌፎን ነቲ ዳግማይ ዝተመለሰ ሓይሊ ኤሌክትሪክ ስዒቡ ዝጀመረ ክኸውን እንከሎ፣ ኢትዮ ቴሌኮም ብሰንኪ ኲናት ዝተበላሸዉ መስመራት ፋይበርን ካልኦት መሰረተ ልምዓትን ክጽግን ከም ዝጸንሐ ይገልጽ። ዋና ኣካያዲ ስራሕ እቲ ትካል ፍረሂወት ታምሩ ብረቡዕ ኣብ ዝሃበቶ መግለጺ፣ ክሳብ ሕጂ ኣብ ክልል ትግራይ ልዕሊ 27 ከተማታትን ከባቢታትን ኣገልግሎት ቴሌፎን ክረኽባ ከም ዝተገብረ ሓቢራ ነይራ እያ። ነዚ ስዒቡ ንኣስታት 2 ዓመት ተፈላልዮም ዝነበሩ ብዙሓት ስድራ ቤትን ፈተውቶምን ዳግማይ ዝተራኸቡ ኮይኖም፣ ገሊኦም ግን ኣገልግሎት ቴሌፎን ኣብ ዝጀመረሉ ከባቢታት ጸገማት የጋጥሞም ከም ዘሎ ይገልጹ ኣለዉ። ዋና ሓላፊ ኮሙኒኬሽን ኢትዮ ቴሌኮም ሙሳይ ውብሸት፣ እቲ ኣገልግሎት ንኣስታት 2 ዓመት ተቋሪጹ ከም ከም ዝጸንሐን ብዙሓት ካብተን ሲም ካርድታት ዘይክሰርሓ ከም ዝኽእላን ገሊጹ ኣሎ። ብመሰረት ኣሰራርሓ ኢትዮ ቴሌኮም፣ ሓደ ሲም ካርድ ንነዊሕ እዋን ኣብ ጥቕሚ እንተዘይውዒሉ ኣገልግሎት ካብ ምሃብ ይዕገት እዩ። ይኹን እምበር፣ እቲ ክልል ኣብ ኲናት ምጽንሑ ኣብ ግምት ብምእታው፣ ኢትዮ ቴሌኮም ዓማዊል ዘጋጥሞም ጸገም ንምፍታሕ ይሰርሕ ከም ዘሎ እውን መሳይ ሓቢሩ ኣሎ። ኣብዚ ናይ 2 ዓመት ኲናት፣ ክልል ትግራይ ካብ ኩሉ መስመራት መራኸቢታት ተቋሪጻ ከም ዝጸንሐት ይፍለጥ። ወተሃደራዊ ቤት ፍርዲ ሚያንማር ኣንግ ሳን ሱቺ ተወሳኺ 7 ዓመታት ክትእሰር ፈሪዱ። ነዚ ስዒቡ ኣንግ ሳን ሱቺ ብድምር ትእሰረሉ ግዜ ናብ 33 ዓመታት ወሲኹ ኣሎ። ብዲሞክራሲያዊ ኣገባብ ተመሪጻ መራሒት ሚያንማር ዝነበረት ኣንግ ሳን ሱቺ ኣብ ወርሒ ለካቲት 2021 ብወተሃደራዊ ሓይሊ ብዝተፈጸመ ዕልዋ መንግስቲ ካብ እትወርድ ንደሓር ኣብ ናይ ገዛ ማእሰርቲ እያ ትርከብ። ካብ ሽዑ ኣትሒዙ ብ19 ክስታት ን18 ኣዋርሕ ተኣሲራ። ጉጅለታት ተጣበቕቲ ሰብኣዊ መሰላት ግን እቶም ክስታት መሰረት ከም ዘይብሎም እዮም ዝገልጹ። ኣብ ዝሓለፈ ሰሙን ባይቶ ጸጥታ ውድብ ሕቡራት ሃገራት እታ ፖለቲከኛ ንኽትፍታሕ ጸዊዑ ነይሩ እዩ። ሎሚ ዓርቢ ግን በቶም ናይ መወዳእታ ሓሙሽተ ክስታት ተፈሪዳ ኣላ። ቤት ፍርዲ ንሓደ ሚኒስተር መንግስቲ ሄሊኮፕተር ኣብ ዘካረየትሉ እዋን ሕጊ ስለ ዘይተኸተለት ብብልሽውና ገበነኛ ኮይና ረኺበያ እዩ ዝብል። ቅድሚ ሕጂ ናይ ኮቪድ ሕግታት ብምጥሓስ፣ መራኸቢ ሬድዮ ካብ ወጻኢ ናብ ሃገር ብምእታውን ወግዓዊ ሕጋዊ ምስጢራት ብምጥሓስን ሓዊሱ ብ14 ዝተፈላለዩ ገበናት ተፈሪዳ እያ። ኣብዚ ዓመት ዝነበረ ፍርዲ ኣብ ዕጹው መስርሕ ዝተኻየደ ኮይኑ፣ ህዝብን መራኸቢታት ብዙሓን ከይኣትዉ እውን፣ ከምኡ ድማ ጠበቓታት ምስ ጋዜጠኛታት ከይዛረቡ ተኸልኪሎም እዮም። ኣንግ ሳን ሱቺ ንኹሉ እቲ ኣብ ልዕሊኣ ዝቐርብ ክስታት ትነጽጎ እያ። እታ ጓል 77 ዓመት ተዓዋቲት ሽልማት ኖቤል ሰላም፣ ዝበዝሕ ግዜ ማእሰርታ ኣብ ርእሰ ከተማ ነይፒቶዋ ኣብ ትሕቲ ናይ ገዛ ማሕዩር እያ ኣሕሊፋቶ። ንሳን ብዙሓት ኣባላት ሰልፋን ካብቲ እቲ ወተሃደራዊ ክንፊ ስልጣን ድሕሪ ምሓዙ ዝተኣስሩ ልዕሊ 16,600 ሰባት እዮም። ካብኣቶም ድማ እቶም 13,000 ሕጂ እውን ኣብ ቤት ማእሰርቲ ከም ዝርከቡን ማሕበር ሓገዝ ንፖለቲካውያን እሱራት ሚያንማር ሓቢሩ ኣሎ። ኣብ ዝሓለፈ ሰሙን ባይቶ ጸጥታ ውድብ ሕቡራት ሃገራት ኣብ ሚያንማር ዝካየድ ዘሎ ዓመጽ ደው ክብልን ኩሎም እሱራት ፖለቲካ ክፍትሑን ጸዊዑ ነይሩ እዩ። ቻይናን ሩስያን ድምጺ ካብ ምሃብ ክቑጠባ እንከለዋ፣ ኣብ ኣገላልጻ ናይቲ ውሳነ ምምሕያሻት ምስ ተገብረ ድማ ነቲ ውሳነ ናይ ምቅዋም ወይ ምስራዝ መሰለን ኣይተጠቀማን። ኣልሸባብ ንነዊሕ ዓመታት ሒዝዎም ዝጸንሐ 14 ኢራናውያን ገፈፍቲ ዓሳ ኣብዚ ሳልስቲ ናብ ዓዶም ከም ዘፋነዎም ተገሊጹ። እቶም ኢራናውያን ናብ ዓዶም ክፋነዉ ዝኸኣሉ ኣብ መንጎ መንግስቲ ኢራንን ዓበይቲ ዓዲ ሶማልን ክካየድ ድሕሪ ዝጸንሐ ነዊሕ ዝወሰደ ዝርርብ ምዃኑ ኣገልግሎት ዜና እታ ሃገር ሓቢሩ። ኣብ ዝተፈላለየ ከባቢታት ሶማል ኣንጻር ኣልሸባብ ስርሒታት ዘካይድ ዘሎ ሰራዊት 14 ኢራናውያን ሽዱሽተ ፓኪስታናውያንን ከም ዝረኸበ ብሰንበት 25 ታሕሳስ ገሊጹ እዩ። ገለ ካብቶም ወጻእተኛታት ኣብ 2014 ዝተታሕዙ ምዃኖም ዝጠቐሰ ፖሊስ ሶማል፣ ገለ ድማ ኣብ መፋርቕ 2019 ኣብ ደቡባዊ ገማግም ባሕሪ ሶማል ሃራር ድሒር ኣብ ዝተባህለ ከባቢ ኣብ ኢድ ኣልሸባብ ዝኣተዉ ምዃኖም ገሊጹ። እቶም ኢራናውያን ናብ ኣህጉራዊ መዕርፎ ነፈርቲ ቴህራን ኣብ ዝበጽሑሉ እዋን፣ ሰበ ስልጣን መንግስትን ቤተሰቦምን ምዉቕ ኣቀባብላ ገይሮምሎም። ኣብ ገማግም ባሕሪ ሶማል ዝካየድ ዝነበረ ቅርሰና መራኽብ እናጎደለ እኳ እንተመጸ፣ ኣብቲ ክሊ ማይ ብንኣሽቱ ጀላቡ ዝንቀሳቐሱ ገፈፍቲ ዓሳ ክጭወዩ ምጽንሖም ይፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።